ምውጻእ ግብጻውያንን ወራራት መሳፍንቲ ትግራይን። ግብጻውያን ንምዕራባዊ ቆላታት ይወሩ። ቅድሚ ልዕሊ 180 ዓመት ይኸውን ሓይሊ ቱርኪ እናተዳኸመ ከደ። ብግብጻውያን ከኣ ተተክአ። ግብጻውያን ሓይሊ ደሊቦም ንሱዳን ወረርዋ እሞ ንንግስነት ፉንጅ ኣውደቕዎ። ብ1823 ከኣ ንሰብ ደራት ሓዝዋ። ካብዚ እናተበገሱ ግብጻውያን ንከረን ንመሬት ኩናማን ብተደጋጋሚ ወረርዎ። ንባርካ ብምእታው ድማ ኣብ ኩፊት ሓደ መዓስከር ኣቖሙ። ብ1846 ግብጻውያን ንምጽዋዕን ሕርጊጎን ካብ ቱርኪ ተኻረይወን። ኣብ ምጽዋዕ ልዕሊ 25 ዓመት ምስ ጸንሑ ንከረን ሓዝዋ። ንመላእ ሰንሒት ከም ግዝኣቶም ብምእዋጅ ከኣ ንግዝኣቶም ካብ ምጽዋዕ ክሳብ ሰብ ደራት ዘርግሕዎ። ስዕረት ግብጻውያን ኣብ ከበሳ። ግብጻውያን ንመታሕት ይሕዝሉ ኣብ ዝነበሩሉ እዋን ኣብ ከበሳ ራእሲ ወልደሚካኤል ሰሎሙን በዓል ሃዘጋ ዝሓየለ መስፍን ነበረ። ኣብ ትግራይ ከኣ ዮሃንስ ራብዓይ ነጊሱ ነበረ። ዮሃንስ ሓደ ራእሲ ኣሉላ ዝተባህለ ብርቱዕ ወተሃደራዊ መራሒ ነበሮ። ዕላማ ግብጻውያን ንከበሳ እውን ምቁጽጻር ስለ ዝነበረ ብ1875 ካብ ቆላታት ደይቦም ጉንደት ሰራየ በጽሑ። ኣብኡ ኣንጻር ሰራዊት ሃጸይ ዮሃንስ ገጢሞም ተሳዕሩ። ራእሲ ወልደሚካኤል ኣብቲ ውግእ ብምስታፍ ንግብጻውያን ዓቢ ክሳራ ኣውረደሎም። ድሕሪ ሓደ ዓመት ግብጻውያን ከም ብሓድሽ ንከበሳ ደየቡ። እንተኾነ ግን ኣብ ጉራዕ ብሓይልታት ሃጸይ ዮሃንስን ራእሲ ወልደሚካኤልን ተሳዕሩ። ብድሕሪ እዚ ከበሳ ኣይደየቡን። ገማግም ቀይሕ ባሕሪ፣ እንኮላይ ደንካልያ፣ ባርካ፣ ሳሕልን ሰንሒትን ግን ኣብ ትሕቲ ግዝኦም ጸንሐ። ራእሲ ወልደንኪኤል ሰሎሙን። ድሕሪ ውድቀት ግብጻውያን፣ ራእሲ ወልደንኪኤል ንመረብ ምላሽ ተቖጻጺሩ ኣንጻር ንጉስ ዮሃንስ መከተ። ብራእሲ ባርያኡ ዝምራሕ ዝነበረ ሰራዊት ራእሲ ኣሉላ ኣብ ኣስመራ ገጢሙ ኸኣ ብ1878 መላስ ኣውያት ዘይብሉ ሰዓሮ። ጸጊብኪ ዶ ወኻርያ ዓዲ ሰግዶ፣ ጸጊበ ወ ወልዱ ዝሓረዶ ተባሂሉ ዝተደርፈ ሽዑ እዩ ነይሩ። ወልደንኪ ጎይቲቱን ሓይሉን እኳ እንተነበረ፣ ምስ ኣሉላን ንጉስ ዮሃንስን ንኽዕረቕ ብዘይ ሰራዊቱ ከዶም። ንሳቶም ከኣ ኣዘንጊዖምን ኣታሊሎምን ብመቑሕ ኣሰርዎ። ህይወቱ ድማ ብማሕዩር ኣብ ገዳም እንዳባ ሰላማ ኣሕለፎ። ኣብቲ መጀመርታ ራእሲ ወልደንኪኤል ንራእሲ ባርያኡ ስዒሩ ምስ ቀተሎ፣ ህዝቢ ከበሳ በዚ ዝስዕብ ደርፊ ነኣዶ። ቀታል ባይሩ፣ ቀታል ኣባጋላ፣ ከመይ ገበርካዮም ኣብ ኣስመራ፣ ገበርካዮም መስሓቕ ወኻርያ፣ ሓሪድካ ሂብካዮም ንኣሞራ። ጸጊብኪ ዶ ወኻርያ ናይ ፎርቶ፣ ጸጊበ ወ ወልዱ ደሓን ይእቶ። ጸጊብኪ ዶ ወኻርያ ሰምበሊ፣ ስጋ ሰብ ጌርክዮ መውዓሊ። ጸጊብኪ ዶ ወኻርያ ዓዲ ሰጉዶ፣ ጸጊበ ወ ሓማሴናይ ዝሓረዶ። ስጋ ሰብ ጸጊበ ጮማቲ ብሩንዶ፣ ብኣፈይ ገዲፈ ብጋሌዶ፣ መዓናጡ ገዲፈስ ብብሩንዶ፣ ዓጽሚ ኣዳም ሰሪሐዮ ኣጉዶ፣ ሰኣን ኣድጊ ንማይ ባድ ተውርዶ። ኣብቲ ዳሕራይ፣ ማለት ራእሲ ወልደንኪኤል ብኣሉላ ተታሊሉ ምስ ተታሕዘ ግን፣ ህዝቢ ከበሳ ብዙሕ ገሃየሉ። በዚ ዝስዕብ ግጥሚ ኸኣ ነቐፎ። ሓልሓል እንከሎካ ጽኑዕ መሬት፣ ባጎስ እንከሎካ ጽኑዕ መሬት፣ ሙሉእ ባርካ ከሎ ጽኑዕ መሬት፣ ሰምሃር ሰንሒት ከሎ ጽኑዕ መሬት፣ ኣከለ ጉዛይ ከሎ እሙን መሬት፣ ቆላ ሰራየ እንከሎካ ጽኑዕ መሬት፣ ሰናድር ከሎካ ጽሩይ ብረት፣ ወጨፎ ከለካ ጽሩይ ብረት፣ ወጀግራፍ ከለካ ጽሩይ ብረት፣ ኣብ ሃገርካ ኮይንካ ንጸላኢ ዘይትገብሮ ኩረት፣ ምስ ትንፋሱ ዘይትቐብሮ ኣብ መሬት፣ እንታይ ኣእተወካ ኣብ ሰንሰለት? ኣየ ውርደት፣ ኣየ ዓቢ ሕፍረት። ወራራት ኣሉላን መሳፍንቲ ትግራይን ምምጻእ ማህዳውያንን። ድሕሪ ውድቀት ራእሲ ወልደ ሚካኤል፣ ህዝቢ ከበሳ ይኹን ህዝቢ መታሕት ብራእሲ ኣሉላ ብሕሱም ተወረን ተራስየን። ኣሉላ ናይ መረብ ምላሽ ገዛኢ ተባሂሉ ኣስመራ ሰፈረ። ካብኡ እናተበገሰ ኸኣ ህዝቢ ኣጥፍአ። ንሱ ጥራይ ዘይኮነ፣ ካልኦት መሳፍንቲ ትግራይ እውን በብእዋኑ ዝምታታት ፈጸሙ። እቲ ዝምታታት ብዝሒ ስለ ዝነበሮ፣ ንኹሉ ክንዝርዝሮ የጸግም። ንኣብነት ክኸውን ግን ሓሓሊፍና ንጠቅስ። ህዝቢ ናራን ኩናማን። ካብ ህዝብና እቶም ካብ 1880 ክሳብ 1890 ዝበኣሰ ሕሰም ዝረኣዩ ህዝቢ ናራን ኩናማን እዮም። ኣብዚ ዓመታት እዚ ብሰራዊት ኣሉላ ብተደጋጋሚ እናተወረሩ ብጅምላ ተቐትሉን ተተመቒሖም ብጊላነት ተሸጡን። ብፍላይ ብ1886 ራእሲ ኣሉላ ብገዚፍ ሰራዊት ተሰንዩ ነቲ ህዝቢ ንሸውዓተ መዓልቲ ብዘይንሕስያ ራስዮን ኣጥፍኦን። ዓድታት ነደደ፣ ጥሪት ጠፍአ። ህዝቢ ናራን ኩናማን ብሸኽ ኣረይ ዓጋባ ተመሪሖም ክምክቱ ፈተኑ። እንተኾነ ግን እቲ ወራሪ ሓይሊ ልዕሊ ዓቕሞም ነበረ። እዚ ግዜ እዚ ነቲ ህዝቢ ኣዝዩ ክፉእ ስለ ዝነበረ ክሳብ ሕጂ ብምስክሕካሕ ይዝክሩ። ህዝቢ ናራን ኩናማን ብሰራዊት ኣሉላ ጥራይ ኣይኮኑን ተዘሚቶም። ኣብዚ ግዜ እዚ ኣብ ሱዳን ሓደ ብስም ማህዲ ዝፍለጥ ሃይማኖታዊ ምንቅስቓስ ንግብፃውያን ስዒሩ ንከሰላ ሒዙ ነበረ። ማህዳውያን ደርቡሽ እውን ይበሃሉ እዮም። ንህዝቢ ባርካ ብሓፈሻ ንናራን ኩናማን ከኣ ብፍላይ ተተመሊሶም ወረርዎ። ኣጓብዝን ኣንስትን ብጊላነት መመቒሖም ወሰዱ። እቲ ህዝቢ ዓቕሙ እኳ ይወሓዶ እንተነበረ፣ ኣብ ልዕሊ ወረርቱ ዝዕወተሉ ግዜስ ነይሩ እዩ። ንኣብነት፣ ብ1882 ክዘምትዎ ንዝመጹ 1000 ዝኾኑ ዕጡቓት ሰራዊት ማህዲ ኣብ ሰገ ዝበሃል ቦታ ስዒሩ በታትኖም። ብ1888 ከኣ ራስዮም ዝምለሱ ዝነበሩ ሰራዊት ኣሉላ ኣብ ድብያ ኣእትዩ ደምሰሶም። እዚ ፍጻሜታት እዚ ክሳብ ሕጂ ንህዝቢ ናራን ኩናማን ብሓበን ይዝከር። ወራራት ኣንጻር ህዝቢ ሳሆን ዓፈርን። ብተደጋጋሚ ዝተወረ ካልእ ህዝቢ፣ ህዝቢ ሳሆ እዩ። ኣብቲ ግዜ ህዝቢ ሳሆ ካብ ወራራት መሳፍንቲ ትግራይ ኣዕሪፉ ኣይፈልጥን እዩ ክበሃል ይከኣል። ኣብ ከባቢ 1880 ሸውዓተ መሳፍንቲ ትግራይ ሰራዊቶም ኣኻኺቦም ንህዝቢ ዓፈር ድሕሪ ምውራር ንመሬት ሳሆ ዘመትዎ። ህዝቢ ሳሆ ግን ስቕ ኢሉ ኣይረኣየን። ኩለን ቀቢላታት ሓይለን ኣኻኺበን ከኣ ነቲ ዘማቲ ሓይሊ ኣብ መንጎ ኣላድን ማዕበላን ኣድብዮም ጸንሖም። ህዝቢ ዓፈር እውን ኣብቲ ኲናት ወዓለ። ብዙሓት ካብ ወረርቲ ምስ ሞቱ ተበታቲኖም ሃደሙ። ህዝቢ ጥሪቱ ኣምለሰ። ድሕሪ እዚ ኲናት እዚ እቶም ናይ ትግራይ ወረርቲ ባዕሎም በዚ ዝስዕብ ደርፊ ንጅግንነት ህዝቢ ሳሆ ኣድነቑ። ብቋንቋ ሳሆ፣ ማዕበለ ኣላደ ፋና፣ ሰብላላ ለማዳ ፋና፣ ጉመይቲ መንጎ በረደላ፣ ኣላደፍ መንጎ በረጉላ፣ ሓምዲ ገይሳ ዓገብ ማለ፣ ሓኪቢ ገይሳ በደል ማለ፣ ኣፍኮ ነኪያን ዓሰሊ ሳነ፣ ጉብል ኣብ ቴንኮ ታሕቴን ማለ፣ ኣድማታሪ ቴንኮ ራዕቴን ማለ፣ ኒዓሳራ ባሃጉሬን ማለ፣ ኢስክያስ ወርኪ ደቡላለ፣ ተሰማሃሪ ከሚሳለ፣ ሰበቢተ እንኪ ልዕልያነ። ትርጉም ትግርኛ፣ ኣብ መንጎ ማዕበላን ኣላድን ኣብ መንጎ ክልቲኤን ማይ ሰበብ ኣሎ። ኣሞራ ሬሳና ጸጊቦም ነቲ ተረፍ ይሕልውዎ ኣለዉ። ሓምዲ ገይሳ ኢድና ኣየእተናን ይብሉና። ሓኪቢ ገይሳ ኢድና ኣየእተናን ይብሉና። ዓሳ ሌሳን ጥራይ እዮም ወዲኦምኹም ይብሉና። ካብ ትግራይ ዝመጸ ዝተመልሰ የልቦን። ሳሆ ብምሉኦም ኮይኖም ኣጥፊኦምና። ቀያሕቲ ኣጉባዝና ረዳት ስኢኖም። ህዝቅያስ ወርቂ ክዳውንቱ፣ ተሰማ ሃሪ ቀሚሹ ኣብኡ ተሪፎም። ሓደ መዓልቲ ሕነ ክንፈዲ ኢና። ድሕሪ እቲ ህዝቢ ዓፈር ኣብ ጎኒ ህዝቢ ሳሆ ዝተሳተፎ ናይ ማዕበለን ኣላድን ውግእ፣ ህዝቢ ዓፈር ከምዚ ኢሉ ደረፈ። ትርጉም ትግርኛ። ንሹመኛታትኩም ወዲእናዮም፣ ነቶም ሹመኛታት ማሪኽና ቀቲልናዮም፣ ክንዲ ንቐብሮም ንኣሞራ ገዲፍናዮም፣ ዝብኢ ጸጊቡ ብዙሕ ወሲኹ፣ ኣሞራ ጸጊቡ ንኻልኦት መልእኽቲ ሰዲዱ። እቲ ዝዓበየ ወራራት ግን ብራእሲ ኣሉላ ዝተፈጸመ እዩ። ሰራዊት ኣሉላ ንህዝቢ ሳሆ ክልተ ግዜ ወረሮ። መጀመርታ ብ1879 ንህዝቢ ዓሳውርታ ኣብ ሩብሩብያ ኣጥቅዖ። ህዝቢ ዓሳውርታ ግን ብጅግንነት መኪቱ ሰዓሮ። መሊሱ ኣሉላ ንዊዓ ኣጥቅዐ። ኣብዚ እውን ህዝቢ ዓሳውርታ ኣብ ዊዓን ዓሊገደን መኪቱ ሰፍ ዘይብል ክሳራ ኣሰከሞ። ብዙሕ ንብረት እውን ሰለበ። ከምዚ ኢሉ ህዝቢ ሳሆ ንመሬቱ ተገዝአ ከይተንበርከኸን ነቲ ክፉእ ግዜ ኣሕለፎ። መራሒ ሳሆ ኣቡበከር ናስር ይበሃል ነበረ። ከምዚ ህዝቢ ሳሆ፣ ህዝቢ ዓፈር እውን ንተደጋጋሚ ወራራት መሳፍንቲ ትግራይ ኣትሪሩ ተቃወመን መከቶን። ካብቶም ዝወርዎ ዝነበሩ ደግያት ዋህድ፣ ደግያት ወሰን፣ ሹም ባሕሪ ኣረይን ተኽለ ገርዓን ክሳብ ሕጂ በቲ ህዝቢ ይዝከሩ። ኣብ ግዜ ግብጺ ንኣብነት ደግያት ዋህድ ገዚፍ ሰራዊት ሒዙ ክዘምት መጸ። እቲ ህዝቢ ኣንስቱን ጥሪቱን ሒዙ ናብ ድሉም ገዓዘ። ዋህድ ሰብ እናቐተለ ዓድታት እናንደደ ሰዓቦ። ህዝቢ ዓፈር ግን ኣብ ድሉም ኣድብዩ ጸንሐ። ንዋህድ ቀቲሉ ኸኣ ነተን ጥሪት መለሰን። ከምዚ ዝኣመሰለ ፍጻሜታት ኣብ ኣፈ ታሪኽ ህዝቢ ዓፈር ብብዝሒ ይርከብ። ክሳብ ሕጂ ዘይተረስዐ ደርፍታት ጀጋኑ ኸኣ በቲ ህዝቢ ይድረፍ። ወራራት ኣንጻር ህዝብታት ሳሕል፣ ሰምሃርን ሰንሒትን ህዝቢ ቢንዓመርን። መሳፍንቲ ትግራይ ኣብ ከበሳን ባርካን ጥራይ ከይተወሰኑ፣ ንሳሕል፣ ሰምሃርን ሰንሒትን እውን ተመሳሳሊ ተተመላሊሶም ይወርወን ነበሩ። ቅድሚ ኣሉላ ሓደ ራእሲ ውቤ ዝተባህለ መስፍን ናይ ትግራይ ንሰምሃር ወሪሩ ንባጽዕን ምንኩሉን ኣንዲድወን ነበረ። ንህዝቢ ሳሕል፣ ሰንሒትን ባርካን እውን ብዘይ ምሕረት ራስየን ኣጥፍአን። እቲ ዝበርትዐ ወራር ግን ኣብዚ እውን ናይ ኣሉላ እዩ ነይሩ። ኣሉላ ንቤት ኣስገደ ኣብ ሳሕል፣ ንህዝቢ ቢለንን መንሳዕን ኣብ ሰንሒት፣ ከምኡ ንህዝቢ ቢንዓመርን ብወራርን ዝምታን ትንፋስን ቅሳነትን ከልኦም። ናይ ኣሉላ ከይኣክል ብፍላይ ህዝቢ ቢለንን ቢንዓመርን ብሓይልታት ማህዲ እውን ከም ዘይሓልፍ ተወረሩ። መደምደምታ። ካብዚ ኣቐዲሙ ዝተገልጸ እንታይ ንርዳእ? ኣብ ከበሳ ይኹን ኣብ መታሕት ዝነበረ ህዝቢ ብዝተፈላለዩ ወረርቲ መሳፍንቲ ትግራይ፣ ግብጻውያንን ማህዳውያንን ሰላምን ቅሳነትን ስኢኑ ምንባሩ ብሩህ እዩ። ሓሪሱ ዘፍረዮ ምህርቲ፣ ጓስዩ ዘርብሐን ጥሪትን መጽዓኛን ብወረርቲ እናተዘምታ፣ ግዳይ ጥሜትን ስእነትን ኮይኑ ነበረ። ሰላምን ቅሳነትን ተሳኢኑ፣ ስርዓት ጠፊኡ ነይሩ። ስለዚ ህዝብና ብምሉኡ ኣስካሕኪሑ ነበረ። ርግጽ በብወገኑ ይምክት እዩ ነይሩ። መኸትኡ ግን ኣብ መመሬቱ ወይ ኣብ ቀቢላኡ ዝተወሰነ ስለ ዝነበረ ተጠርኒፉ ክከላኸል ኣይከኣለን። እዚ ከይኣክል ብ1888 መላእ ኤርትራ ብድርቂ ተጠቕዐ። ህዝቢ ብጥሜትን ዓጸቦን ረገፈ። ገሊኡ ኸኣ ብስደት ናብ ኢትዮጵያ ገጹ ፋሕ በለ። ምስቲ ብተደጋጋሚ ዝውረሮ ዝነበረ፣ ብፍላይ ህዝቢ ናራን ኩናማን ሃለቐ። መሬቱ ዳርጋ ጥርሑ ተረፈ። ከምዚ ዝመሰለ ኣዝዩ ክፉእ ግዜ ኣብ ምሉእ መሬትና ዓብሊሉ እንከሎ፣ መግዛእቲ ጥልያን ቅድም ብዓሰብ፣ ጸኒሑ ኸኣ ብምጽዋዕ ተቐላቐለ። እዚ ኸኣ ንታሪኽ ኤርትራ ናብ ሓድሽ ምዕራፍ ኣእተዎ።